እዋን መርዓኹም ኣኺሉ፣ ድመቑ ስምራት ኣሕዋተይ፣ ሰቲ ተነሲሱ ገዛና፣ ብርሃን ክርእዩ ወለደይ። እንኳዕ ደስ በለኩም ወለዲ፣ ብርሃን ውላድኩም ርኢኹም፣ ርሑስ ጋማ እስኪ ግበረሎም፣ ፀሓይ መሲሎም ደቅኹም። ኣሰየ፣ ኣሰየ፣ ኣሰና፣ ኣሰየ፣ ኣሰየ፣ ኣሰና። ሰላም ጥዕና ሃበለይ ተመልከትና። ንሎሚ እውን ካብ ዝሓለፈ ሰሙን ዝቐጸለ ምስ ከያኒ ተስፋማርያም ገብረመስቀል ዝነበረና ጻንሒት ካልኣይን ናይ መወዳእታ ክፋሉ ሒዝናልኩም ቀሪብና ኣለና። ብዛዕባ ሙዚቃን ምንቅስቓሱ እንታይ ይመስልን ዝብል ነውግዖ ወግዒ ክኸውን። ከም ትፈትውዎ ተስፋ ይገብር። እስቲ ካልኣይ ክፋሉ ተኸታተልዎ፣ ሓቢርኩምና ጽንሑ። ኣንታ ዕልል ዕልል እስኪ ዕልል ሓሳብ ልብኹም ሰሚሩ ዳስኩም ሓሚሩ። ያው ብዛዕባ ሙድ ኢና ተስፍሽ ነውግዕ ኣለና። ምናት ግጥሚ ዜማስ ብደንቢ ገይሮም ምስ ሙድ ዝተተሓሓዙ እዮም ንምባል እዩ ተመልከትና። ሙድ ለለ ግጥሚ ጥራይ ተይኮነስ ዜማ እውን የድሊ እዩ እዩ። ግጥሚ ኢልካ ኢሉ መፂኡስ ሱቕ ኢሉ በቃ ክኾን ዘይክእል እናፈለጥካ እውን ክስራሕ ከም ዘይከኣል ናይ ባዕልኻ ስምዒት ናይ ባዕልኻ ምርግጋእ ከም ዘድልዮ እዩ። እዚ ባዕሉ እቲ ጥበብ ሃፍቲ ምዃኑ ኢኻ ትሪኦ። ናይ ሰብ ኣተሓሳስባ ከመይ ምዃኑ ኣተሓሳስባኻ ተቐይሩ ናብ ቅርሺ እውን ክሽረፍ ከም ዝኽእል ኢና ንሪኦ ኣለና። እሞ ያው ኣብ ሙዚቃ ዓለም ኢና ኣለና። ሙዚቃታትካ እንታይ እዮም ዝመስሉ? ሕዚ ክልተ ኣለዋ፣ ካልኦት ደርፍታት እውን ኣለውኻ እዮም። ኣብ ምንታይ ምንቅስቓስ ከ ትርከብ ሕዚ? ካልኦት ደርፍታትካ ግን ኣለውኻ ዶ ዝሓዝካዮም? ኣብ ምንታይ ተደሪኾም ትሰርሖም ኢኻ ስራሕቲ ኣለውኻ? መብዛሕትኦም ናይ ፍቕሪ እውን ብዛዕባ ናይ ሃገር እውን ኣለኒ። ያው መብዛሕትኡ እንኳን ኣብ ናይ ሃገር ትኹረት ዝገበረ እዩ። እሺ። ኣብ ናይ ፍቕሪ እውን ኣለኒ ዝተወሰነ ስራሕ። ዙሮ ዙሮ ቀፃሊ ክንሪኦ ኢና ማለት እዩ። ሓድሽቲ ዜማ ትሕዝ ተለኻ ከመይ ይተሓዝ? ሓደ ሓደ ሰብ እውን ዋላ ኣብ መንገዲ እናኸድኩ ኣብ ታክሲ ኮይነስ ይመፀለይ እሞ ሞባይለይ ክቐርፆ ይኽእል እየ ይብል። ኣቀማምጣኻ እንታይ ይመስል? ኣጠቓቕማኻ? ትኽክል። ሪከርድ መግበሪ እኒአኒ። እወ። ሒዝካያ ትዘር? ሪከርድ እናገበርኩ እየ ዝኸድ። ዝኾነ ነገር ኣብ መገዲ ዋላ ኣብ ታክሲ ውሽጢ ወሪደ ድዩ ኣብ ዝኾነ ብእግረይ እናተጓዓዝኩ ወይ ወክ ኣብ ዝገብረሉ ግዜ ፍልይ ዝበለ ዜማ ይመፀለይ እሞ ወዲያው ሪከርድ ዝገብር። ሪከርድ ክገብር ተለኹ ሰብ ዝሰምዐኒ ሰብ ሕመምኩ እዩ እኒሀ ይብለኒ ይኸውን እዩ። እቲ ናይ ሙዚቃ ኣሰራርሓ እቲ ዜማ ግን በቃ ድንገት ኣጋጣሚ እውን ስለ ዝብለካ እሞ ካብኡ በቃ ሰብ ድኾን ስኽፍ ትብል ኢኻ። ግን እቲ ዜማ ከዓ ናብ ካሊእ ሓሳብ ክትከይድ ተለኻ ሕልም ኢሉ ስለ ዝጠፍእ ሪከርድ ክገብር ተለኹ ሰብ ቆላሕ ቆላሕ ይብለኒ። ኣሃ ዓብዩ ድኩ እኒሀ እዚ እዩ ዝብል። እና ከምኡ የጋጥም እዩ። ልዚ እዩ። እወ ዜማ ኣብ ዝኾነ ሰዓት ይመፅእ እዩ ዜማ። ኣብ ዝኾነ ሰዓት ይመፀልካ እዩ። ኣብ ከምዚ ዓይነት ለምለም ዝኾነ ቦታ እውን ፅቡቕ ኣየር ኣብ እትረኽበሉ ሰዓት እውን ፀጥ ኣብ ዝበለ ቦታ እውን ፅቡቕ ስራሕ ትሰርሕ ዜማ ንሰርሕ ኢና ማለት እዩ። ግዜኻ ከመይ ተጠዓዕሞ ተስፋማርያም? ናይት ክለብ ወይ ድማ ምሽታዊ ስዕስዒት ወይ ድማ ዳንስ እንብሎ እውን ትሰርሕ ኢኻ። ሙሉእ ባንድ እውን ኣለካ። ብዙ ዕድመኻ እዚ ሙሉእ ባንድ ሒዝካ ወኒንካ ምኻድ እውን ቀሊል ነገር ኣይኮነን ተመልከትና። ምኽንያቱ ክንደየናይ ዝኣክል ጥንቁቕ ምዃኑ ለግነየን ኩለን ሃፍትታቱ ከመይ ገይሩ ብኣግባቡ ከም ዝጥቀም እውን ብኡ ልክዕ ድማ ካብ ወልፍታት እውን ነፃ ኮይኑ ምንቅስቓሱ እውን ሓደ ነገር እዩ። ንዚ ዕቤቱ እዚ እውን ኣብፂሕዎ ኣሎ። ካብ ዝለሐሸ ደረጃ ክትበፅሕ እውን ድሌትና እዩ። ንሕና ብራኸ በፂሕካ እውን ክንራኸብ ኢና ኢለ ይሓስብ። ብዙ መንገድኻ ዝተኸይድካ ሕዚ ግዜኻ ከመይ ተተኣኻኽሎ? ናይት ክለብ ምሸታዊ ዳፅዋት ኣሎ ትሰርሕ፣ ባንድ እውን ኣለካ፣ መርዓታት እውን ትሰርሕ ኢኻ። እቶም ግዜ ከመይ ጌርካ ተተኣኻኽሎ? ፕሮግራምካ እንታይ ይመስል? እወ መቸም ሓደ ፕሮግራም እንድሕር ሒዘ ካሊእ ምድራብ ኣይፈቱን። ስራሕ እውን ከይበላሸወኒ። እወ ትኽክል እዩ። ሓደ መርዓ እንድሕር ሃልዩኒ ካሊእ ደሪበ እንድሕር ዝሕዝ ኮይነ ካብ ክልቲኡ ስራሕ ክበላሸወኒ ስለ ዝኽእል ኢለ ስለ ዝሓስብ ሓንቲ ስራሕ እየ ዝሕዝ። ሓንቲ ስራሕ ምስ ሓዝኩ በቃ ሒዘ እየ ዝብል። ስለዚ እቲ ናይት ክለብ ስራሕ ክህልወኒ እንተለ መርዓ ክሕዝ ኣይክእልን። ምኽንያቱ ካሊእ ሰብ ተኪኤ እንኳንስ ደስ ኣይብሎም እቶም ሰባት። ምኽንያቱ ኣብ ናይ መርዓ ስራሕ ሓደ በዓል ገዛ ወይ በዓል ጉዳይ ንስኻ ኢኻ ትደርፈለይ ንኣኻ እየ ዝደሊ ኢሉ ክመርጸካ እንተለ ካባይ ዝሓሸ ደራፋይ ኢለ እየ ዝግምቶ ዋላ ሰብ ኮፍ እንተቢሉ ደስ ኣይብሎን። ኣነ ንኣኻ እደልየ ንስኻ ኢኻ ተጻውተኒ ደሊ። ካሊእ ፍሉጥ ኣርቲስት ብሚድያ እውን ብጣዕሚ ዝፍለጥ ሰብ ኣምጺእናዮ ዘይተክእልካ እንተልካዮ ደስ ዘይብሎም ሰባት ኣለዉ። ስለዚ ኣብቲ ናተይ ስምዒት ስለ ዘለዉ ኢለ ይግምት። ስለዚ ከምኡ ስለ ዝኾነ ካብ መርዓ ናይት ክለብ መርዓ ኣብ ዘይብለይ ሰዓት ከዓ ናይት ክለብ እየ ዝሰርሕ። ካብኡ ዝተረፈ ግዜ ከዓ ኣብ ትሬኒንግና ኣብ ልምምድ እየ ዘሕልፎ። እና ብኸምዚ እየ ዘጠዓዕሞ ማለት እዩ። ተስፋማርያም ሙዚቀኛ እዩ፣ ክራር ተፃዋቲ እዩ፣ ሙሉእ ባንድ ኣለዎ፣ ምሸታዊ ይሰርሕ፣ መርዓ እውን ይሰርሕ። ስለዚ ሙዚቃ ትግርኛ ከመይ እዩ ከልግምግሞ ኢልና እውን ክነውግዕ ኢና። ሙዚቃ ትግርኛ ብፍላይ ድማ ኣብ ባህላዊ ትኹረት ጌርካ ስለ ትሰርሕ ዕቤቱ ከመይ ኢኻ ትግምግሞ ብባዕልኻ? ካብቲ ዝቐደም ነበረ ሕዚ ዝሐሸ ዶ ትብሎ ወይስ ገና ኢና የበፃሕናዮ ትኽክለኛ ናይ ገጠር ንብሎ ናይ መፀላሉ መሰረት ሲ ገና ኣይተሰርሐ ዶ ትብል? ብፍላይ ባህላዊ ኮይኖም ሕዚ ሕዚ ንሪኦም ዘለና ኣብ ክሊፓት ዘለዉ ናይ ስዕስዒታት ምርኢታት ንሪኦም ኢና። ኣብቲ ክሊፕ ዝስርሑ ሙዚቀኛ እናደረፈ እቶም ብድሕሪት እኒኦ ሳዕሳዕቲ ድማ ንሪኦም ኢና። ስለዚ ባህላዊ ቱባ ዝኾነ ናይ ትግርኛና ፅቡቅ ይስራሕ ኣሎ፣ ብክሊፓት ብደርፍታት ንርኢ ተለስ ደስ ይብል ዶ ትብሎ ወይስ ዝቐረየና ነገር ኣሎ ዶ ትብል? ከመይ ትሪኦ? ትግርኛና ብዙሕ ክስርሐሉ ዝኽእል ግን ኣይተሰርሐን ኢለ ይግምት። ኣንተ እውን ኣውጊዕናሉ ነርና። ብዙሕ ክስርሑ ይኽእሉ እዮም። ግን ኣብ ቀጻሊ ክስራሕ ይኸውን ግን ክሻዕ ሕዚ ግን ብዙሕ ዘይተሰርሐ ስራሕቲ ኣለዉ ኢለ ይግምት። ካብኡ ኣብዚ ናይ ክሊፕ ኣሰራርሓ ጽቡቕ ስራሕቲ እውን ኣለዉ እተሰርሑ። ሓደ ሓደ ከዓ ስራሕትታት ከዓ ናይ እዞም ክሊፕ ክስርሑ እንተለዉ ደስ ዘይብሉ ስራሕ ኣለዉ። እዚ ክሊፕ ክንሰርሕ እንተለና ሓደ ሓደ ክሊፕ እንተሪእና ወይ ኣብ ኣስፓልቲ፣ ኣብቲ መንኪና ዝሓልፈሉ ኣስፓልቲ ጽርግያስ ምስዕሳዕ ከምኡ ዶ ይኸውን ይኸውን። ኣብ ግሪን ኤርያ ኣብ ጽቡቕ ኣብ ዘለዎ ምስዕሳዕ ደሓን ምንም ዋላ ዘይክንብለ ንኽእል። ብጣዕሚ ውሕጅ ኣብ ዘለዎና ኣብ ዝባን ናሕሲ ኮይንካ ምስዕሳዕ እውን ኣሎ። እቲ ገጠር ንምዝካር ዶ ይኸውን? እቲ ገጠር ንምዝካር ድዩስ ከመይ እዩ? ብናተይ ኣረዳድኣ ግን ብዙሕ እዚ ኣብ መንኪና ዝኸዳሉ ጽርግያ ምስዕሳዕ ኣብኡ ኮይንካ ምውጣይ እውን እንትን እዚ ጭራዋጣ ምውቃዕ ኣብኡታት ብዙሕ ስምዒት ኣይፈጥረለይን ኢለ ይግምት። ብዙሕ ኣይተቐበልኩን። ክስተኻኸል ኣለዎ ድዩ? ክስተኻኸል ኣለዎ ኢለ ይግምት። ዝተወሰነ ነገር። ካብኡ ብዝተረፈ ግን ባህሊ ኣሰራርሓና ሕዚ ሕዚ እንድያም ጽቡቕ እናኾነ ይኸይድ ኣሎ። እናተመሓየሸ፣ እናሓሸ፣ እናሓሸ ይኸይድ ኣሎ። ምሉእ ብምሉእ እኳ ዋላ ተዘይኮነ። ኣነ ግን እቲ ቲፒካል፣ እቲ ጽሩይ ባህሊ ደስ ይብለኒ። ኾረ ጌርካ፣ እወ፣ ጭራ እውን፣ እወ፣ ኸራር እውን እዚ። ዕንድር ፋጻ። እዚኦምሲ ዋላ ማንም እቲ ዘበናዊ ዝበሃል ሰብ እውንሲ ዝፈትዎም መሳርሕታት እዮም እዚኦም። ጭራ፣ ክራር፣ ሻምበቆ። እወ። መርዓ እውን እኮ ስለ የሉ ኸዚ ሰብ ይደሊ ይመስለኒ። ብዘይ ንሱሲ መርዓ መርዓ ክኸውን ኣይክእልን። ብስሩ በቃ እቶም ዘበናዊ መሳርሕታት ሒዝካን ጥራይ እንድሕር ቀሪብካ ኣበይ ኣሎ እቲ ክራር፣ ኣበይ ኣሎ እቲ ጭራዋጣ እዩ ዝብለካ ሰብ። ደስ እውን ኣይብለን። ብስሩ መርዓ እውን ክመስል ኣይኽእልን ብዘይ ጭራዋጣን ብዘይ ክራርን። ወይ ከዓ ነይ ብሽረታት ተኸይድካ ዓዲ ነብሪ ኢድ ገለ ተኸይድካ ነይ እምብልታ ዶ እውን ኣሎ። እምብልታ። እምብልታ። እምብልታ ኣሎ ገለ። ነዊሕ። ብጣዕሚ ይገርመኒ መሳርሒ እዩ እሱ። እወ። ቦታ ተኸይድካ ኣነ እምብልታ ኣሎ። ብዙሕ እዮም እኮ መሳርሕትና። ክራር እውን ብጣዕሚ ይፈትዎ እዮም ኣብኡ ማለት እዩ። እወ። እዚ ቀርቢ ብዕለት 26 ዓዲ ነብሪ ኢድ ኣለኒ መርዓ። ካብዚ ካብ ኣዲስ ኣበባ ከይደ ሕጂ። ካብዚ ካብ ኣዲስ ኣበባ ናብ ዓዲ ነብሪ ኢድ። እዋ፣ እዞም መርዕቱ እውን ኣዲስ ኣበባ እዮም እኒአው። እዋ። ግን ወለዶም ኣብኡ ስለ ዝኾነ ግን እዋ። ዓዲ ነብሪ ኢድ ንኸድ ኣለና ማለት እዩ። ኦ፣ ደስ ዝብል ብጣዕሚ። መሳርሕታት ሙዚቃ ባህላዊ ዝኾነ ኩሉም ክርከቡ እዮም ኢለ ተስፋ ይገብር። ግድን እዩ። እዚ ደኣ ምሉእ ባንዲ። እዋ። እቲ ዋና ቀንዲ እቲ ትኽክለኛ ባህሊ ግን እዞም ዝጠቕሰልኪ ዘለኹ ሕጂ እዮም እሞ፣ ጽቡቕ እየ ኢለ ክገልጾ። እወ፣ ጽቡቕ እዩ፣ ልመሓየሽ ኣለዎ፣ እናተመሓየሸ ክኸይድ እዩ። ሕዚ ግን እንታይ ከምቲ ዓንተቦ ሕዚ ዘልዐልካዮ፣ ኣብ መርዓ እውን እንተኾይኑስ፣ ሙሉእ ባንድ ኮይኑስ፣ ዕንድር ፋጻ እማ ኣበይ እኒኦ ወይ ሸምበቆ፣ ክራር እማ ኣበይ እኒኦ፣ ጭራ። ሕዚ እቲ ሰብ ናብ ባህሉ ዶ ይመጽእ ኣሎ ይመስለካ? ዋላ ኣብ ከተማ ሕዚ ኣብ ኣዲስ ኣበባ ኮይና እናነበርና፣ እሱ ለየብሉስ ጣዕሚ የብሉ ምባል ተጀሚሮም መርዑት ወይ ድማ ናይ መርዑት ቤተሰብ። ናብ ባህልና ዶ ንቕየር ኣለና ኢልካ ትሓስብ? ንመጽእ ዶ ኣለና? ንቕበሎ ዶ ኣለና ብደንቢ? እወ፣ ትኽክል፣ ብርግጽ። ኣተሓሳስባ? ብትኽክል። ሂዛ ኣነስ መርዓ ባንድ ኢሎም ክጽውዑኒ እንተለዉ፣ እወ። ጽቡቕ ዝጻወት ክራር እየ። ክራር እየ። ብክራር ክፃወት ተለኹ እቲ ባህሊ ዓደይ እፃወት። ጭራ ዘይብለይ ከይደ ኣይፈልጥን። ሙሉእ ባንድ ተኮይኖም ሰም ኣለዉ። እስቲ መሳርሒ ሙዚቃ እንታይ እንታይ ትኽእል? ክራር ዓንቶ ሰሚዕና ኢና፣ ፅቡቅ እውን ተፃዊትና ኢና፣ ኣደዳይ እናበልና። ክራር ብደንቢ ከም ትምህዛ፣ በቃ ምሂዝካያ ከም ድሌት ከም ትፃወተላ ርኢ። ካሊእ እንታይ ኣሎ? ዕንድር ፋፃ ኣሎ ዶ? ጭራ ኣሎ ዶ? ጊታር ኣሎ ዶ? ብዙሓት እዮም እኮ እዞም መሳርሕታት። እዋ። እንታይ እንመን ትውንኖ? እቲ ዋና መጀሪ ክራር እዩ። ክራር እዩ። ጭራ ቀደም ይምክር ነይረ፣ ግን ናበተኹን ናሕደጉን ትንስበልኒ ገዲፈያ። እዛ ክራር እዚኣ እውን ኣዲስ ኣበባ ምስ መጻኹ፣ የብርሽ ሓወይ፣ በቃ በል ብደንቢ ሓዛ እሞ ብደንቢ ጌርካ ልመድ፣ ብደንቢ ሙዚቀኛ ድምፃዊ ኹን፣ ኣነ እውን ብዝኽእሎ ዓቕሚ ሓግዘካ እየ ኢልኒ። ብጣዕሚ እውን ሓጊዝኒ እዩ። ብዚ ኣጋጣሚ እዚ ዝኸኣልኩ እያ። ኣዲስ ኣበባ ምስ መጻኹ እውን ዳርጋ እሳ እውን ገዲፈያ ነይረ እየ። ዋ፣ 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 እዚኣ ማይ ትገድፋ። ሓለ ሓሊፉ ሙሉእ ባንድ ሒዘ ክኸይድ እንተለኹ እምብልታ ይመፁ እዮም። ናብ መርኸዳ? እምብልታ ክመፁ እንተለዉ ግን፣ ብዚ ኣኽሱም መኽሸረ ኣከባቢ እዋ። እቶም ሰብ ገዛ የምፅዎም፣ ኣላባብስኦም ተስተኻኺሎም፣ ብቲን ብቲን ብእምብልታን ቀውጢ ክኸውን እንተለ ብጣዕሚ እዩ ዝገርም። እቲ ሙዚቃ እውን ብጣዕሚ እዩ ስምዒት ዝፈጥር። ተከዳድንኦም ባዕሉ እቲ ጋቢ ሃምዚ ኢሉ ንዘፍክሎ ኣብዚ። እዋ፣ እቲ ባህልና ደስ ናብዚ ኢሉ ባህልና፣ ኣከዳድናና፣ ብጣዕሚ። እቲ ባህሊ፣ እቲ መሰረት ባህልና ብጣዕሚ እዩ ደስ ዝብል። እቶም ካብኡ ይመፁ እዮም። ይመፁ እዮም። ንሳቶም እውን ሰለስተ ኮይኖም ፍልይ ዝበለ መድረኽ ይመስለኒ፣ ከምኡ ዓይነት መፅእ ኣለዉ ድሓቂ። ፍልይ ዝበለ ሰብ እውን ደው ኢሉ ይርኢ ይመስለኒ። ድምቀት እኒአዎ እዩ። ብጣዕሚ ድምቀት ኣለዎ። እዋ፣ እቲ ድምፂ እውን ሓያል እዩ። እዋ። ድሓር ድማ ይፀባበዩ እዮም፣ እናተፀባበኻ እዩ። እናተፀባበኻ፣ እናተሓላለዉ እዮም። ብጣዕሚ ይደማመፁ እዮም። ብጣዕሚ እዩ ዝጥዕም። ብጣዕሚ እዩ ደስ ዝብል። እዋ። እዚ ይመስል ማለት እዩ። እታ እምብልታ መቸም ኣብ ኮምፒውተር ንረኽባ ድና ኣይንረኽባ? እሳ ኣይትርከቢ። እሳ ኣይትርከብን፣ ብባህሊ እያ ደላ ክሻዕ ሒዚ። እዋ። ናብ ኮምፒውተር ኣይኣተወትሎም ክሻዕ ሎም። እዋ፣ እዋ፣ ትኽክል እዩ። ግን ብጭራ ግን እምብልታ ዝመስል ገይሮም የምፅዎ። ኣብ ጭራ? እዋ፣ ግን እቲ ናይ እምብልታ ስምዒት ግን ብክራር ዝፃወቶ እዩ ዝኣነ። ናብ ማርኻ ዲኻ? ብክራር ገይረ ይፃወቶ። ከመይ ጌርና ክንምክሮ ዶ? ክትመፅእ ትኽእል ኣብ ክራር? ምናልባት ኣብቲ ፕሮግራም ብእምብልታ ይፃወት እየ። እምብልታ ናይ እንትን፣ ዋላ ብጭራ እውን ፃወትዎ። ብማንም መሳርሒ ይፃወት እዩ፣ ግን ከምቲ ንሳቶም፣ ከምቲ ኦሪጂናል ሞ ክኾነ ይኽእል እዩ። ከምቲ ኦሪጂናል ክኸውን ይኽእል። ምፅጋዕ እውን ሓደ ነገር እዩ። ናብኡ ግን ተፀጋጊዐ ግን ንሰርሕ። እና በቃ ብጣዕሚ እቲ ባህሊ ደስ ዝብል፣ በቃ ብጣዕሚ ደስ ዝብል። ናይ ኩሉ ኣከባቢ ባህሊ ምፍላጥ ግድን እዩ። እወ፣ ግድን እዩ። ያው ኪነት ኣርት እንድሕር ኮይኑ እወ። ናይ ኩሉ ባህሊ ክትፈልጥ የገድደካ እዩ። ዋላ ካብ ራያና ጀሚርካ ጉማየ እናተባሃለ እውን እወ። ብሙላይ ንኣተዋ እየን ብፅቡቕ። እስቲ ብደረቕ ከይንገብሮ ተመልከትና። ተስፋ ማርያም መቸም እምብልታ እውን ኣልዒልና እኮ ኢና። ክንድግዛዕ ልኾን ነዊሕ እዩ። ግን ናብ ኮምፒውተር ኣትዩ እውን ክስራሕ ይከኣል እዩ። ብጭራ እውን ክስራሕ ይከኣል፣ ብክራር እውን ክስራሕ ይከኣል ኢልና ኣሎ። ብደረቕ ከይኾነልና ተኽኢልዋ ይሞክራ ሕዚ። እንድሕር ከኣላ ግን ናብታ ናይ መርዓ ደርፊ ደወስ ክነብል። ምኽንያቱ ወግዕና እንታይ እዮም ወግዒ ጥራይ ከይብሉና። ወግዒ ጥራይ ገይሮም እኮ ሙዚቃ ላይ እንግድና ከይብሉና። እታ ናይ መርዓ። እንኳዕ ደስ በለኩም ወለዲ፣ ብርሃን ውላድኩም ርኢኹም፣ ርሑስ ጋማ እስኪ ይግበረሎም፣ ፀሓይ መሲሎም ደቅኹም። እንኳዕ ደስ በለኩም ወለዲ፣ ብርሃን ውላድኩም ርኢኹም፣ ርሑስ ጋማ እስኪ ይግበረሎም፣ ፀሓይ መሲሎም ደቅኹም። ኣሰየ፣ ኣሰየ፣ ሰላም፣ ኣሰየ፣ ሰላም፣ ሰላም። ኣኽለና ደስ ሕቑንቑን ኣቢልኒ ተመልከትና። ኣንተ እውን ዝበልክዎ እዚ እዩ። ናይ መርዓ ደርፊ ኮይኑስ ግን ሆት ለይኮነ ወይ ድማ ብጣዕሚ ለይሞቐ ናብ ሕቑንቑን እውን ንወስድ ዓይነት በቃ ተዘክሮ ዘለካ ድሕሪት ወሲድካና ንባዕለይ። ኣብ ቁርፅ ምስ ኣበለ ማንድድ ኢልኒ። ተስፋ ማርያም ብጌር ክጨለለቃ ከይትኸዲ ኢለ እየ። ኣኽለኪ እያ፣ እዚኣ ኣኽለኪ እያ ተመልከትና እውን ኢልና ኣሎ። ብዝኾነ ግን ኣብ ዩቲዩብ ስለ እነግንዮ ብዘጎዛጉዘ ቢልና ክንእንግደኩም ኢና ተመልከትና። ፃንሒትና ትፈትውዎ ከም ዘለኹም እየ ተስፋ ልገብር። ተስፍሽ፣ እንታይ ክንፅበ? ድሕሪ ሕዚ ዝተፈላለዩ ደርፍታት ዶ? ካሴት ዶ? ኣብ ካሴት፣ ሃፍ ካሴት ዝበሃል ወይ ድማ ፍርቂ ካሴት ዝበሃል ድማ ፋሽን ወፂኡ ኣሎ፣ ሰሚዕካ ትኾን ኢኻ ኢለ ይሓስብ። 10 ወይ 12 ትኾን ተሎ ሙሉእ ካሴት ይበሃል። ሕዚ ድማ ሽዱሽተ ደርፍታት በይነን ጌርካስ ካሴት ጌርካ ወይ ድማ ሲዲ ጌርካ ምውፃእ እውን ተጀሚሩ ኣሎ ኢሎምዎ። ተስፋማርያም ኣበይ ኢና ክንረኽቦ? ኣብተን ሃፍ ወይ ድማ ፍርቂ ዶ ወይስ ሙሉእ ካሴት? ሓንቲ ብነፀላ ዜማ ተዘጋጅየ ዘለኹ። እሺ። ሓንቲ ነፀላ ዜማ ግን ኣብ ቀረባ መዓልቲ ክመፅእ ኢለ እየ ተዘጋጅየ ኣለኹ ማለት እዩ። ክንፅበ ኢና። ብንፅል ዜማ እዩ ሕዚ እውን ክመፅእ እዩ። ብንፅል ዜማ ኢና ክንመፅእ። ካብኡ ቀፂልና ከዓ ናይ ክንስዕብ ኢና ማለት እዩ። ፅቡቕ፣ ፅቡቕ እዩ። ዋና ምንቅስቃስ ከዓ እዩ። እስቲ ምስ ሓድሽ ደርፊ ክትለቅቅ ከለኻ ወይ ድማ ሓድሽ ደርፊ ንፅል ዜማታት ክወፅእ ተሎ ብቐልጢፍኩም ናብ ዩቲዩብ እውን ተጋውሕዎ ኢኹም። ካብኡ ወፃኢ ብምንታይ ኢኻ ዓርስኻ ተፋልጦ? ማለት ናብ ቢዝነስካ ምንታይ ክቕየር፣ ዓርስኻ ሓድሽ ደርፊ ክተውፅእ ከለኻ ብምንታይ ተላሊ? ኣብ ዩቲዩብ ዘለካ ምንቅስቃስ እንታይ ይመስል? ብሱር ክተፋልጦ ከለኻ ከ ምንታይ ምንታይ መድረኻት ተፋልጦ? ኣነ እንኳን ሙዚቃ ክሰርሕ ተለኹሲ ንዩቱብ ኢለ ሰሪሐ ኣይፈልጥን። ማለት ሙዚቃ ስምዒት እዩ። ወይ ብዛዕባ ናይ ሃገር ተኮይኑ ንሃገር ክገልፅ ክኽእል ኣለዎ። ብዛዕባ ናይ ፍቕሪ እንድሕር ኮይኑ ከዓ ነቲ ፍቕሪ ክገልፅ ዝኽእል ስራሕ ክሰርሕ ኢለ ይሓስብ። ምናልባት ናይ ሙዚቃ ስራሕ ንቢዝነስ ተባሂሉ ስራሕ ብናተይ ብግለይ ግን ሃገራዊ ጉዳይና ግዴታ ሞያኻ ተወፍየሉ እዩና። ሕዚ ተዘጋጅየ ዘለኹ ብናይ ፍቕሪ ደርፊ እዩ። ናይ ፍቕሪ ደርፊ ሰሪሐ ኣብ ቀረባ መዓልቲ ቅልቅል ክብል እየ ኢለ ተስፋ ገብር። ፅቡቕ። ንሕና እውን ተስፋ ንገብር፣ ዝሐሸ ስራሕቲ ሒዝካ ክትመፅእ ኢና ንደሊ። ብፍላይ መንእሰይ ኢኻ፣ መናእሰይ ብድሌቶም ብስምዒቶም ብፍላይ ኣብ ኣርት ናብ ሙዚቃ ናብ ኣርት ክኣትዉ፣ ኣርት ገፊሕ እዩ። ስእሊ ኣሎ፣ ሙዚቃ ኣሎ፣ ግጥሚ ዜማ እንብሎ፣ ቅርፂ ምስራሕ እውን ባዕሉ ኣርት እዩ። ኣርት ገፊሕ እዩ እሞ ናብ ዝደለይዎ ምስ ኣርት ብዝተተሓሓዘ ብፍላይ ናብ ዝደለይዎ ዓይነት ሞያ ክኣትዉ፣ ከምቲ ዝበልካዮ ወለዲ እውን ከይዳኽምዎም፣ ሕደጉ ብናይና መንገዲ ከይብልዎም፣ ንሳቶም እውን በርቲዖም ክወፁ እንታይ ክገብሩ ይግባእ ትብል? ብፍላይ ኣርት ድሌት ዘለዎም ሰባት። ኣብ ኣርቲ ድሌት ዘለዎም ሰባት፣ ንሓደሽቲ ሙዚቃ ንምስራሕ ንዝደልዩ ሰባት፣ ምንም በቃ ኣብ ክለብና ኣብ ናይ ሙዚቃ ምሸታዊ ስራሕ ኢኻ ብደንቢ ሞያኻ ከተጎልብት ትኽእል። ኣብ ናይ ጎረረኻ ይፀሪ። ጎረረኻ ይፀሪ፣ ብደንቢ እቲ ፅቡቕን ዘይፅቡቕን ክትፈልዮ ትኽእል። መጀመርታ ሙዚቃ ክጅምር ተለኹ፣ እዚ ሓወይ ናብ ሙዚቃ በል ኢሉ ከርእየኒ እንተለ፣ ሰባት ኣስተያየት ክህቡኒ እንተለዉ ብዙሕ ኣይቅበልን ነይረ። ምኽንያቱ ብጣዕሚ ጎበዝ ዘለኹ እየ ዝመስለኒ ነይሩ። ልዕለይስ ሙዚቃ ደራፋይ ዘሎ ኣይመስለንን ነይሩ። ደሓር ናይቲ ሙዚቃ ዋላ ክሻዕ እቲ ዝድለ ዋላ ተዘይበፃሕኹ፣ ዝተወሰነ ብቲ ዘለኹዎ ደረጃ ሒዘ ክርእዮ እንተለኹ ግን፣ እቲ መጀመርያ ትኽክል ከም ዘይነበርኩ ይርደአኒ። ለካ ኩሉ ሻዕስ ምዕባይ ኣሎ እዩ። እናዘመንካ ምኻድ። እወ፣ እናዘመንካ ክትከይድ ተለኻስ ብዙሕ ለውጥታት ከም ዘሎስ እናተረዳእኻ ትኸይድ ኢኻ። እና ኣብ ከምዚ ዓይነት ኣብ ናይት ክለብ እና ኣብ ትሬኒንግ ዘለዎ ቦታ ልምምድ ገይሮም ናብ ዝሓሸ ደረጃ ክበፅሑ ይኽእሉ እዮም ኢለ ይግምት። ብጣዕሚ ሙዚቃ ንምስራሕ ብጣዕሚ ትዕግስቲ ይደሊ እዩ። ፅቡቕ። ያው ብዓውርኡ ግና ብፍላይ ኣብ ኣርት ኣብ ሙዚቃ ክነጥፉ ዝደልዩ ሰባት ትዕግስቲ የድልዮም እዩ። ብሓደ ግዜ ወፂኻ ላዕሊ ክብፃሕ ኣይከኣል እዩ። እወ፣ ምውዳቕን ምትሳእን ኣለዎ እዩ። ዓለም ከምኡ እያ እውን። ብስሩ እውን ንላዕሊ ንምብፃሕ እቶም ኣብ ታሕቲ ዘሎ ነገራት ላረኣኻዮም ላተምሃርካዮም ክትኸድ ተለኻ ዝሐሸ ሰብ ኮይንካ ክትወፅእ እውን ዕድል ይህበካ እዩ። ስለዚ ብዙ መልእኽቲ እዚ እዩ ተስፋማርያም ናባኹም ኣሕሊፉ ኣሎ። ብፍላይ ድማ መናእሰይ ኮይንኩም፣ ንኡሳት ኮይንኩም ናብ ሙዚቃ ዓለም ክትኣትዉ ትደልዩ፣ ግጥሚ ክትሰርሑ ትደልዩ፣ ዜማ ክትሰርሑ ትደልዩ፣ ክትህቡ ተደሊኹም ኣብኡ ፅንዓት የድሊ እዩ። ብደንቢ ጌርካ ኣድሚኻ ምስራሕ ስራሕ ኢልካ ምሓዝ እውን የድሊ እዩ ልብል ኢና። ኣነ እውን ካብኡ ተረዲኤ ኣለኹ። ተመልከትና እውን ፃንሒትና ከም ዝፈተኹምዎ ተስፋ ይገብር። ያው ፃንሒትና ፅቡቕ ነይሩ ኢለ እየ ዝሓስብ ኣነ። እወ፣ ወግዕና ፅቡቕ ነይሩ ኢለ ይሓስብ። እስቲ ምናልባሽ እዚስ ዘየልዕልክዮ እኮ ተሪፍኺ ትጓንፎ እውን ክህልወካ ይኽእል እዩ። ኣብ ሙዚቃ፣ ኣብ ናይ ምሸታዊ ሙዚቃ ይኹን ኣብ መርዓ ክትሰርሕ ዝኾነ ተጓንፎ መቸም ኣጋጢምካ ክኾን ይኽእል እዩ። ስለዚ ተጓንፎ ተሃሊካ እውን እዚ ዘየጓኒፉኒ ነይሩ፣ ከምዚ ገይረ ሓሊፈዮ ወይ ስሒቕና ሓሊፍናዮ ክትብለኒ ትኽእል ኢኻ። ብኡ ኣቢልካ እውን እዚ ተሪፉ ኣሎ እሞ እዚ እውን ከውግዖ እየ ትብሎ ነገር ተሃሊካ ኣብ መወዳእታ እዚኣ ክትብለኒ እሞ ፃንሒትና ክንዛዝሞ ኢና። ሓደ ግዜ እንታይ ኣጋጢሙኒ ነይሩ መሲልካ፣ ኣብ መርዓ መራሒ መድረኽሲ የድልየና እዩ፣ ካባኻ ፍልይ ዝበለ፣ ንስኻ ክራር ጥራይ እኹል ኣሎ ይብለኒ በዓል ጉዳይ። ካባኻ ፍልይ ዝበለ ከዓ ንስኻ ክራር ተጻዊትካ ደሪፍካ ክትወርድ ተለኻ ከዓ ናይ መድረኽ ዘፋልጠለይ ሰብ ክደሊ እየ። ስለዚ መድረኽ ዘፋልጥ ከምዚ ዝበለ ወዲ ኣምጸለይ ይብለኒ። ዋ በቃ ሓራይ እሞ እዚ ትፈትወኻ? ንሱ እዩ መድረኽ ክመርሓ ዝደሊ፣ ኣብ ዝኾነ ጉዳይ ርእየ እየ ይብለኒ እሞ እሺ ጽቡቕ ኢለ ሒዘዮ መጽእ። መድረኽ ንስኻ ኢኻ ማይክ ትሕዝ። ስለዚ ሓደ ደራፋይ ደሪፉ ክወርድ ተሎ መድረኽ ተፋልጥ ይብሎ። ሕራይ ተባሂሉ ኣነ ደርፊ ኢለ ምስ ወረድኩ እምበኣረይ ካብዚ ብምቕጻል ኢሉ። ጌጋ የጋጥም እንድዩ። ካብዚ ብምቕጻል ቀለበት ክገብሩ እንድዮም እቶም መርዑት። ካብዚ ብምቕጻል እምበኣረይ መርዑት ናይ ቀለበት ስነ ስርዓት ክፍጸም ስለ ዝኾነ ኩላትና ብዕልልታን ብጨብጨባን ንዓጅቦም ንኽብልስ ካብዚ ብምቕጻል ናይ ቀብሪ ስነ ስርዓት ክፍጸም ስለ ዝኾነ ዋይ ዋይ ኣታ ታይ ደይ ተዛሪበ፣ በቃ ይቅርታ፣ ኣይ ሒዘ ሒዘ እንታ ማይክ ኢሉ ሃዲሙ ኸይዱ ሰቢዱ። ሰብ እንታይ በለ እቲ ኣዳራሽ? ድንግጽ ድንግጽ ኢሎም ዋይ ዋይ ኣብ ኣዳነ ዘለታ ዘነ ንእሽቶ ስታ በልዎ። ተኣምር እኮ። ዝገርም እዩ። ድንግጽ ኢሎም ፈሪሑ ኸይዱ በቃ ካብኣ ደሞዙ እኳ ኣይጠየቐና። ንሕና ግን በቃ ተጋግዩ ከም ምዃኑ ስለ ዝተረደአና ንዓ በል እዚአን ገንዘብካ ኢልና ሂብናዮ። ተጋጊና እምበር ብዙሕ ነገር የጋጥም። እዋ ብጣዕሚ። ብዙሕ ነገር የጋጥም እዩ። ኣብ ዝኾነ መርዓ እውን ከይደ ኣብ ገጠር እዩ እኳ ሒዞም ንኸይዶምስ እንታይ ይብሉኒ ነዞም ሰባት፣ ዝወደይ እቲ ትዛረቦ ዘለኻ እና እቲ ብክራርካ ጌርካ ተሕልፎ ዘለኻ መልእኽቲ እኳ ደስ ይብል እዩ። ትኽክል ኢኻ። ወለድና ኣልዒልካዮም ኢኻ። ማሰ እናበልኩ እየ ኣልዒልኩ ነይረ። ብማሰ። ወለድና ኣልዒልካዮም ኢኻ፣ ብጣዕሚ ደስ ኢልና። ዘነ ኣቑሑትካ ዘለወን ቦታ ግን ጋሻና ክነቕምጠሉ ስለ ዝኾንና ንድሕሪት ኣብለሱ። ንስኻ እቲ ባንድ እዚ ስፒከር ኣብዚ መሊኡ እኒሄ ጋሻ ጸቢቡና ስለ ዝኾነ ኣልዕሎ። ንሱ ኣውጻዮ እንየ ጎሮ ብጀነሬተርና ንሰርሕ ኢና። እታ ጀነሬተር ካሕካሕ ትብል ዘላ እውን እዝነይ ጸሚመ ስለ ዝኾንኩ ንሳ ኣጥፍአለይ። በይንኻ ኢኻ ትደርፍ እዩ። ንስኻ በይንኻ እታ ክራርካ ጌርካ ስቕ ኢልካ ኣብዚኣ ዓዕ በል ኢሎምኒ። እሞ መብራህቲ እንድሕር ጠፊኡ እቲ ስፒከር እውን ኣይሰርሕን። ታዳኒ ኢልና እቲ ስፒከር እንድሕር ይትገረለይ። ንስኻ ግን በይንኻ ድረፍ፣ በይንኻ ድረፍ ኢሎምኒ። ካብኡ ንዝመርዓዊ ብለይ ስፒከር ከመይ ገይረ ይብልካዮም? ፋዘር ድምፂ ይመፀለይ እሞ እቲ ስፒከር ጥራይ ይዛረብ፣ እቲ ስፒከር ጥራይ ይዛረብ ዘሎ መስኻ እሞ ጋሻ ክነቕምጠሉ ደሊና ኣብቲ ደገ ካብቲ ዳስ ወፃኢ ግበሮ እሞ ኣብኡ ኮይና ክንሰምዖ ኢና። ዓው ስለ ዝብል ዘሎ እቲ ስፒከር ኣየድልየናን ዝወደይሱ። እታ ዝብለካ ዘለኹ ግበር ኣታ ቆልዓ፣ ንሕና እኮ ኣምፂእናካ ቅርሺ ከፊልና ኢሎምኒ። ካብኡ ወጣት መናእሰይ መፂኦም ቧ ፋዘር ከምዚ እኮ ኣይኮነን ከምዚ እኮ ዝግበር ኢሎም ኣረዳዲኦምና። ስፒከር ወፂእማ ብምንታይ ክስማዕ ዝቆልዓ ዶ ይበልዎ? እዋ። በቃ በል ከምዚ እዩ ዝግበር ፋዘር ከምዚ እኮ ኣይኮነን ኢሎም። እሞ በሉ ጋሻይ ከስተኣናግድ እቲ ቆልዓ እኳ እሞ ክንቅይረልካ ዶ ደስ ዘይበለካ እንድዩ? ክንቅይረልካ እምበኣር እቲ ደራፋይ እንድሕር ደስ ዘይበለካ ባባ ኢሎምዎ። ዋ ምቕያርማ ኣየድልን ንሱ እዩ ዝኸውን ኢሎም። እዋ። ግን እቲ ስፒከር ተቑሑት ቦታ ሒዙኒ እዩ። ኣጋይሸይ በይ ከስተኣናግድ። ስረ ዘይበልዐ ኣጋይሸይ እኒሄውኒ እዮም። ቦታ ሒዙኒ እዩ። እወ፣ ቦታ ሒዙኒ እዩ ኢሎም ማለት። ዝገርም እዩ ብጣዕሚ። ከምዚ እውን የጋጥመካ እዩ። ብጣዕሚ ደስ ይብል። ግን ኩሉ ክኢልና ስሕቕ ኢልና ኢና ትሓልፎ። እወ፣ እቲ ትዕግስቲ ለናዮ እኮ ዓንቶ እሱ እዩ። እወ። ጽቡቕ። ብዝኾነ ጽቡቕ ጻንሒት ነይሩና። ምሳይ ብምጽናሕካ ኣብ ግብና መጺኻ ድማ እዚ ዝመስል ጻንሒት ስለ ዝገበርና ኣነ ብጣዕሚ እዩ ደስ ኢልኒ። ብሽም ተመልከትና ከመስግነካ ይፈቱ። ተስፋማርያም ገብረመስቀል። የቐንየለይ። ኣነ እውን ብጣዕሚ ጋሻኹም ጌርኩም ኣብዚ ስለ ዝጸዋዕኹምኒ ሕጉስ እየ፣ ከመስግነኩም ይደሊ። ብዝበለጸ ትቕደም እውን ብደንቢ የመስግነኪ። ክብረት ይሃበለይ። ኣይንሰኣኣን። የቐንየለይ። የኽብረለይ። ኣደዳይ ዓደ ኣደዳይ ኣደዳ ልበይ ኣደዳይ ዓደ ኣደዳይ ኣደዳ ልበይ መኣዲ ፍቕሪ ከቢብና ስኒት ሽሻይ ንቋደስ ንውፈር ሓቢርና ሃወርያ ለውጢ ጅግና ክድበስ ንሻሞ ደኣ ንሻሞ ገበዝ ብሓደ ልቢ ኣቦ ጎይላና ኣያ ልምዓት እዩ ጻዕራም ሽም ንህቢ። ተመልከትና መቸም ጻንሒትና ከም ዝፈተኹምዎ እየ ተስፋ ንገብር። ክልቲኡ ክፋል እውን ከም ዝተኸታተልኩምዎ ተስፋ ንገብር። ምስ ከያኒ ተስፋማርያም ገብረመስቀል ዝነበረና ጻንሒት እምበኣር ንሎሚ ካልኣይን ናይ መወዳእታ ክፋሉን እዩ ነይሩ። ተኸታቲልኩምዎ፣ ፈቲኹምዎ ከም ትኾኑ እውን ተስፋ እየ ዝገብር። ብሽምኩም እውን ንድምጻዊ ተስፋማርያም የመስግኖ። ካልኣይን ናይ መወዳእታ ክፋሉን ኣብዚ ተዛዚሙ ኣሎ። ቀጻላይ ሰሙን ድማ ካሊእ ጋሻ ሒዝናልኩም ክንምለስ ኢና። ክሻብ ሻው ሰናይ ግዜ ይኹነልኩም። ኣደዳይ ኸ፣ ዓደ ኣደዳይ፣ ኣደዳ ልበይ። ኣደዳይ ኸ፣ ዓደ ኣደዳይ፣ ኣደዳ ልበይ። መኣዲ ፍቕሪ ከቢብና ስኒት ሽሻይ ንቋደስ። ንውፈር ሓቢርና ሃዋርያ ለውጢ ጅግና ክድበስ። ንሻሞ ደኣ፣ ንሻሞ ገበስ ብሓደ ልቢ። ኣቦ ጎይላና ኣያ ልምዓት እዩ ጻዕራም ሽም ንህቢ።